كامل كنيكم قدوسان السلام عليكم علىكم كمي تقنيو سمونكم كمينيرو نا اغزابير صغان سلام يبزحلكم لكم نايلو معنتي تمرتنا كم تابع قدام يجمركوا تمرت مالتيا بزعبا منفساو وق كميلنا نواغا اسيت زنوح تمرتي اغزابير وشت اذا قمط كافلكم بقدام يجمرنايو حدا نجر نمنتاينا نواغا نحريلنا وقع مالت اب حدا هاجر حنت هاجر وي حدا منغست كقوم زخل بتناتو وتادرات كل غزي مالتي سلازي صلا اندحر عليكا توقع تهاجر تواغا مالتي اندحر صلا زي بالكخا اي تواغان مالتي حجه اب عالمنا وقع زبال ነገር አሎ ሰባት መንግስቲ ምስ መንግስት ተዋጋ خلنا كلاتنا خم نفلطو مالتي نحنا خا ام منفساوي عالم كا كل غزي وقع له ስለዚህ ከመይልና ንዋጋ እዩ ጸላ ዝባሃል ነገር አለና ጸላ ዘይብለን ሀገራት አለዋ ወታደር ዘይብለን ሀገራት አለዋ በዓለም ሕጂ ምሳሌ በዓለም ኮስታሪካ ትባሃል ሀገር አላ ወታደር ይብላል ወታደራት ናይ ሀገር ነተናይ ውሽጣዊ ነገር ዝሕሉ ወንበር ናይ ደገ ዝሕሉ ወታደራት ይብሎምን ስለዚህ ብምታይ ገረወም ዝሕሉዎ በፖሊስ ገረወም ሀገር ዝሕሉዋ ንምንዲታሪ ገለዘው ጽኦ ብዙሕ ባጀት ይብሎምን ምንያቱ ኮምፕሊትሊ ወታደር ዝባሃል ነገር ይብሎምን ማለት እዮም ዚአቶ ስለዚህ ካብቲ በቀዳማ ይጀመርኩ ትምርቲ ንሕና ክርስቲያናት ኩሉ ግዜ ናይ ክርስቶስ ስለዝኾና ምስቲ ናይ ጸልማት መንግስቲ ኩሉ ግዜ እቲ ናይ ብርሃን መንግስቲ ምስቲ ናይ ጸልማት መንግስቲ ኩሉ ግዜ ይዝዋጋ ስለዚህ እቲ ናይ ብርሃን መንግስቲ እቲ ናይ ክርስቶስ መንግስቲ ክርስቶስ እዩ ብርሃን ሒዙልና መጽዩ ግን ክርስቶስ ብርሃን ሒዙልና መጽ ኾሎ ናይ ክርስቶስ ክንከውን ከለና እቲ ናይ ጸልማት መንግስቲ ንዘል ዓለም ተሳዒሩ እዩ ማለት አይኮን ኣብዚ ምድሪ የለን ማለት አይኮን ኣብዚ ምድሪ አሎ ናፍቲ ቀደም መንግስቱ ክስሕበና ሁሉ ግዜ ይዝደሊ ስለዚህ ንቁሑ ይብለና ናይ እግዚአብሔር ቃል ንቁሑ ጸልዩ ይብለና ናይ እግዚአብሔር ቃል ተዋጉ ይብለና ናይ እግዚአብሔር ቃል ሁሉ ግዜ ስለዚህ ለማዓንተ ኻኒ ብዛዕባ ከመይ ኢልና ንዋጋ ኢልና በቀዳማይ 5 ነጥብታት ተዛሪበ ነረ ማለት እዩ ለማዓንቲ ታናይ መጀመሪያ መጽዋዕታት በሃል ነገር ዝኾነት ሀገር ውግእ እንደሕር ጌራ መጀመሪያ እንታይ አትገብር መጽዋዕታ ያትገብር ንህዝባት ነግር ስለዚህ ንህዝባ ዞም ሀገር ዚዮም ዞም መንግስት ዚዮም መሳይ ይዋጉኡለው ይዋጉኡና አለው መሬትና ወርሱ ዘለም አለው ኢልካ ትዛረ ማለት ይኻ ስለዚህ ንሕና ለማዓንቲ ውግኢና ነልዕል ዘለና ማለት እዩ መስናይ መንግስቲ ምስትናይ ጸልማት መንግስቲ እግዚአብሔር ንእስራኤላውያን እንታይ ብሎም ነሩ ክዋጉኡ ኸለው ነቲ ጸቅጠኩም ጸላኢ ይብሎም ነሩ ነቲ ጸቅጠኩም ጸላኢ ክትዋጉዎ ውጪ ዝብሎም ነሩ ውጽሞ መለኸትኩም ንፍሑ ይብሎም ነሩ እስራኤላውያን መጀመሪያ ክዋጉኡ ኸለው ዝገብርዎ ዝነበሩ እንታይ መለኸት ይነፍሑ መለኸት ምስ ነፍሑ ንእግዚአብሔር በቲ መለኸት እግዚአብሔር ይዝክሮም ነሩ እግዚአብሔር ይዝክሮም እግዚአብሔር ሙሶም ይኸውን ዳሕራ ይስዕሩ ነሮም أبوري زهولك معرف 10 قصر 9 إذا قال زين رخبه ملخت نفحو يبلوم إغزابير نتسألائكم كتواقوا وخلقهم ملخت نفحو أنا خامسهم كهون يخبلهم كله نرئ مالتي سلسي ملخت إنا ننفح زلنا لهم معانتي نتسألائنا نخنواقع ملخت ننفح ملخت كننفح خلنا انتين نقبر لنا مالتي إغزابير يسمعنا مالتي إغزابير مسانا يخون إغزابير مسانا تخوينا خا كل غزي نسعر مالتي ስለዚህ ናይሎም ማዓንቲ ሓደ ነጥብታት ብዛዕባ ሰብ እንታይ ማለት ምዃኑ ውግእ እንታይ ምዃኑ መንፈሳዊ ውግእ እንታይ ከም ዘሎ ክልተ መንግስታት ከም ዘለዋ ብዛዕባተን ሓደ ነገራት ክዛረበ ናይሎም ማዓንቲ ግን እቲ ቀንዲ አርስትና መጽዋዕታ እዩ ሎም ማዓንቲ ናይ ቤተክርስቲያን አባል ክንከውን ናይ ቤተክርስቲያን ተማላለስቲ ክንከውን ዘይኮና ናይ ክርስቶስ ተዋጋእቲ ክንከውን እዩ መጽዋዕታና ኣነ መጽዋዕታ ኣለኒ ከምተ ሃገር ውግእ ክህልዋ ኸሎ ሀገራዊ አገልግሎት ውጭ ኮሙን ልክ ካሎም ማዓንቲ ናይ እግዚአብሔር መንግስት ሀገራዊ አገልግሎት ይውጅ አሎ ማለት እዩ ስለዚህ ከም ምልላስ ቤተክርስቲያን ዘይኮነ መጽዋዕታና ናይ ክርስቶስ መንግስት ወኪልና ኣብዚ ምድሪ ንዝግበር ናይ ሰይጣን ስራሕ ናይ ጸልማት ስራሕ ንኸነፍርስ ንሕና ብርሃን ክንከውን ንቶም ኣብ ጸልማት ዘለው ብርሃን ኮይና ካብቲ ጸልማት ንኸነውፅእ ከምቲ ንዓና ሰብ ዘውፀና ሰብ መስኪሩልና ዝወፃና ካብቲ ናይ ጸልማት መንግስቲ ንሕና ኻ ናይ ብርሃን መንግስቲ ነቶም ሰባት ናብቲ ዘለናዮ ናይ ብርሃን መንግስቲ ነቲ ኣብ ጸልማት ዘሎ ህዝቢ ከነውጽ መጽዋዕታና ወንጌል ማለት ሰብ ካብ ጸልማት ናብ ብርሃን ክትእትዎ ኸለኻ ማለት እዩ
زي مصوعتنا سلازي نزين خين نجبركا زواجئنا منفسه زخونه وقع لنا اتناي صلمات منغستي كل غزي زواجئنا 24 ساعات كيدقسيو زواجئنا سلازي نا እግዚአብሔር ቃል ታይብለና ንخሑ ተዋጉ ይዝብለና ስለዚህ لما انت كما إلنا مصوعتنا እግዚአብሔር ቃል እንታይ ይብለና ብዛዕባ መጽዋዕታ እግዚአብሔር ኩሉ ግዜ ይጽዋዓና ምክንያቱ ኣብዚ ምድርዚ ጎታና ኢየሱስ ክርስቶስ ኣብ ወንጌል ዮሐንስ ምዕራፍ 10 ቁጥር 10 ተኸብለና ከሎ እቲ ሰራቅ ግን ይብለና ብጀካ ክሰርቅ ክሓርድ ከጥፍእ ንኻለ ኣይመጽን እዩ ዝብለና ስለዚ ኣብዚ ሰራቂ ኣሎ ማለት እዩ ሰራቂ ማለት ከም ዘለኻ ኩላትና ንፈልጥ ኢና ምሳሌ ብጎይታ ምዝዳሓና ኣብ ቤትና ኣብ ሓዳርና ኣብ ደቅና ብዙሕ ሽግር የጓንፈና ከመይ እዚ ነገር እዚ ሰብ ይብል ብዙሕ ክርስቲያን ቀደም ከማን ህይወቴ ከምዚ ነበርኩን ይብለና እዩ ከመይ ክጽልይ ደለ ክጽልይ ኣይክእልኒ ይብለካ መጽሐፍ ቅዱስ ከንብብ ደለ ከለኹ መጽሐፍ ከንብብ ኣይንኽእልና ካል መጽሐፍ ተንቢብካ ወላ ሓንቲ ጸገም ይብልካ መጽሐፍ ቅዱስ ከተንብብ ግን ኣይትኽእልን ኢኻ ሓደ ግዜ እቲ መጽሐፍ ቅዱስ ተንብቦሞ ምንም ካይርዳእካን እዩ እንታይ ዳ ስለ ዝኾንካይ ማለት እዩ ንምንታይ ዳ ትኻሊ መጽሐፍ ጽቡቅ ጌርካ ተጽንዖ ጽቡቅ ጌርካ ትሽምድዶ ንምንታይ ዳ ኣብ ሓደ ወላ ዩቲዩብ ኣቲኻ 2-3 ሰዓት ኩዕሶ ትርኢ ሙቪ ትርኢ ወላ ሓንቲ ዘይትኸውን ናይ እግዚአብሔር ቃል ተኾይኑ ግን ን10 ደቂቃ ተንበርኪካ ክጽለ ዘይትኽእል እዚ መንፈሳዊ ውግእ ይበሃል እስኻ ፈቲኻ ይኮንካን ስጋኻ ደሊሎ መንፈስካ ግን ተኣሲርካ ኣለኻ ማለት እዩ ስለዚ ካብዚ ከመልና ኢና ንወጽእ እንታይ እንተገርና ኢና ንዋጋእ እንታይ እንተገርና ኢና ካብዚ ክንወጽእ ንኽእል ስለዚ ናይ ሎማ ዓንቲ ናይ እግዚአብሔር ቃል በቲ ዝሃበና መንፈስ ቅዱስ ብዝምህረና ሲሪየስ ኮይና ኩላትና ክንመሃር ብስም ኢየሱስ ሓተኩም ኣለኹ ማለት እዩ ስለዚ ውግእ ማለት እንታይ ማለት እዩ ንምዃኑ መንፈሳዊ ውግእ ኣሎ ድዩ ኣብዚ ዓለም ናይ ስጋዊ ውግእ ኣሎ ናይ ስጋዊ ውግእ ክበሃል ከሎ ኣብ ክልተ መንግስታት ዝግበር እዩ ኣብ ክልተ መንግስታት ኣብ ክልተ ወታደራት ተፈላለዩ በከዳድኖኦም ትፈልጦም ትኽእል ብዘለዎ ሃገሮም ሃገር ኣለዎም መንግስት ኣለዎም ኣስማት ኣለዎም ቶም ሰባት ብዓይኖም ይርእይዎ እዮም ነቲ ውግእ ዝትኩሰሎም ዘሎ ሰብ ክርእዩ ይኽእሉ እዮም ጸላእቶም ይፈልጡ እዮም ክጨንውዎ ይኽእሉ እዮም ድምፂ ክሰምዑ ይኽእሉ እዮም እዚ ምድራዊ ዝኾነ ውግእ እዩ እዚ ሕጂ ምድራዊ ውግእ ወላ ባዕልና ዘይተሳተፍና እቲ ውግእ ዝበሃል ነገር ከም ዘሎ ወላ ኣብ ሙቪ ውግእ ዝበሃል ሪኢና ንፈልጥ ኢና ኣብ ክልተ መንግስታት ዝግበር ወላ ዝሃገር ምዝሃገር ተዋጊዕ ክበሃል ንሰምዕ ኢና ከማን ንሕና ማለት እዩ ስለዚ እቲ ኣብ ምድራዊ ዝግበር ውግእ ንፈልጥ ኢና መጨረሻ ሓደ ግዜ ሓደ መንግስቲ ይዕወት ወይ ሓደ መንግስቲ ይስዓር ሎማ ዓንቲ ሓደ መንግስቲ ይስዕር ግን መጨረሻ ውግእ ኣብ ምድራዊ ዝግበር ውግእ ሰይጣናዊ ስለ ዝኾነ بخلتي منجدي زسعر سبيله مجرشة موت بتله دم يفسس دم عبد فسس ساعات ناسيت عن منجستي زعوت كل جزء مجرشة زين كنت هاجرات يتعرق أمو تهزبي زبش حد أكيد سموه يدخله زين كنت بوليتيكا ودبات كل يوم نتهاجر زمرحوا ما راح تتعرقوا شعو نتوم سب ذكرهم سب كمان يقولون أزي سيد أناوي نايت المات منجستي دم ناي مفساس منجستي زقبره سراحي معناته سيدان كقتل كسرق كتفق سلازمات مالتي أعتقد على تجن قوتنا يسوع كريستوس انتهى لنا أنا جن هيوت مسترفوه بكمي متيجي لنا قوتنا يسوع كريستوس أنا زموت لنا هيوت مسترفوه بناي متي جن أبزم ترزيزال خلنا بركلنا جن نمنتاي بشجر بمكرة نحلف سلازي إذا انتاي كون الله مالتيو انتاي كنجبر لنا مالتيو كنواقع كم زلنا أيونا إجزابير كالز نجرنا كنواقع علنا كي تواقعنا كنسعر عين خلينا إجزابير كيدو تواقع يزبلهم نيرون إسرائيلاوان السخاتكم كف بولو مو أنا خواقع الكومي أيبلهم نيرو كيدو أنا خاني كوا مساخو مالو يزبلهم نيرو نسخهم تخيتكم أنا مساخو مالو تزي كيدهم قل مسوهم يلن سلازي نعناها تواقو يزبلن سلازي كمتي سقاوي وي مدراوي وقع زلو كومو لكعها منفساوي وقع له منفساوي وقع بعيننا هنريو نخلينا منفساوي وقع بناي منفساوي يعنتنا قن كنريو نخلينا توقع منفساوي يعنتخا زبها النقر له
መንፈሳዊ ዕንተኻ ማዕንቱ ዝተኸፈተ ሰብ ነቲ መንፈሳዊ ነገር ክርኢ ይኽእል እዩ ነቲ መንፈሳዊ ውግእ ክርኢ ይኽእል እዩ ስለዚ ከምቲ ምድራዊ ውግእ ዘሎ መንፈሳዊ ውግእ ዝበሃል ኣብ ዓለም ኣብዚ ምድሪ መንፈሳዊ ዓለማት ዝግበር ውግኣት ኣሎ ዘይቋርጥ ውግኣት ኣሎ ብዛዕባ ኢና ክንመሃር ስለዚ ናብኡ ቅድሚ ምኻደ ግን ሰብ እንታይ እዩ ብዛዕባ ሰብ ቁርብ ክዛረብ ደልየ ምክንያቱ ንሕና ከም ሰብ ከመይ ኢልና ንዋጋእ ብስጋ ኢና ንኸይድ ነቲ መንፈሳዊ ውግእ ግን ከመይ ጌርና ክንዋግኦ ኢና ክንብል ንኽእል ኢና ሰብ ክበሃል ከሎ እንታይ ማለት እዩ ሰብ ስጋ ዝበሃል ነገር ኣለዎ ነፍሲ ዝበሃል ነገር ኣለዎ መንፈስ ዝበሃል ነገር ኣለዎ ሰብ ኣብ ቀዳማይ ቆሮንቶስ ምዕራፍ 15 ቁጥር 40 እንታይ ይብለና ናይ እግዚአብሔር ቃል ሰማያዊ ስጋ ኣሎ ይብለና ምድራዊ ስጋ ኣሎ ይብለና ሰማያዊ ስጋ ናይ ገዛ ርእሱ ክብረት ከም ዘለዎ ምድራዊ ስጋኻ ናይ ገዛ ርእሱ ክብረት ከም ዘለዎ እዩ ዝነግረና ግናኸ ይብለና ክብሪ ናይቶም ሰማያዊ ስጋ ንበይኒ ክብሪ ናይቶም ምድራዊ ስጋ ዘለዎም ከዓ ንበይኒ ዝብለና ግን ሰማያዊ ስጋ ዝበሃል ነገር ከም ዘሎ ምድራዊ ስጋ ከም ዘሎ ይነግረና ሰማያዊ ስጋ ክንብል ከለና በቲ ናይ ትግርኛ ክትርጎም ከሎ እዩ ግን ሰማያዊ ከምዚ ባዲ ማለት እዩ ዝብል ስለዚ ኣብተ ስጋ ምድራዊ ስጋ እዚ ንሕና ንኾደሉ ስጋናይ እዚ ኢደይ እዚ ኩሉ ስጋናይ ብስጋይ ዛረባ ኣለኹ ብስጋይ ኩል ነገር ገብር ኣለኹ እዚ ምድራዊ ስጋ ዝበሃል ማለት እዩ ኣባይ ግን ነፍስን መንፈስን ዝበሃል ኣሎ እቲ ነፍስን መንፈስን ከዓ ነቲ ሰማያዊ ስጋ ሒዝወሎ ማለት እዩ ኣብቲ ሰማያዊ ስጋ እዩ ዘሎ እዚ ንምሳሌ ወዲ ሰብ ብዛዕባ ፍቕሪ ክንዛረብ ከለና ኣነ የፍቅር ይብለካ ሓደ ሰብ እንዳ ፍቕርኻ ኣበይ ቦታ ኣሎ ኣበይ ቦታ ይርከብ ኣብ ስጋኻ ዶክተር መፅዩ ሰርጀሪ ገይርካ ገለ ገይርካ ታ ፍቕሪ ትበሃል ወይታ ፅልኢ ትበሃል ኩሉ ነገር ኣብዚ ነፍስኻ ደሊ ክረኸባ ይክእልኒ ኣዋል ሓንቲ ቦታ ያለን ኣብ ልብኻ ይበሃል ልብና ማስል እዩ ደም የውፅን የእቱን እዩ ብዙሕ ግዜ ጎታና ኢየሱስ ክርስቶስ ብዛዕባ መንግስተ ሰማያት ምስ ሓተትዎ ኣብ ወንጌል ሉቃስ ምዕራፍ 22:31 መንግስተ ሰማያት ኣብ ልብኹም እያ ዘላ ኢልዎ ኣብ ልብኹም ክብል ከሎ ግን እዛ ልብ እዚኣ ማለት ኣይኮነትን እዚኣ ደም እያ ተተሓላልፍ ኣብዚ መንግስተ ሰማያት ክትቅመጥ ኣይትኽእልኒ ኣብዚ ስጋና ዋላ ሓንቲ ነገር ዝቕመጥ ነገር የለን ፍቕሪ ተይልካ ኣብዚ ልብና ኣብ ልብኻ ኣሎ ተይልካ ልብና ማስል እዩ ክቕመጥ ኣይክእልኒ እንተኾነ ግን ካብ ነፍስና ወፃኢ ነፍሲ ትበሃል ነገር ኣለና መንፈስ ዝበሃል ነገር ኣለውና ወፃኢ ኣባና ንሕና ኣይንሪኦምን ኢና ንሳቶም እዮም ታ ነፍሲ ትበሃል ሕጂ ነዚ ስጋዚ ከመይ ከም ዝንቀሳቐስ ትገብሮ ኣነ ዝዛረቦ ዘለኹ ቃላት ሕጂ ነፍሰይ ዝሓሰበቶ ነፍሰይ ዝበለትንያ ብስጋይ ጌራ ትዛረቦ ዘላ ማለት እዩ መንፈስ ከዓ ልክዕ ከምኡ ማለት እዩ ስለዚ ኣብዚ ምድሪ ክንነብር ከለና ናይ ሰማያዊ ስጋ ዘለዎ ሰብ ኣሎ ምድራዊ ስጋ ዘለዎ ሰብ ኣሎ ሓደ ሰብ ሰማያውን ምድራውን ስጋ ኣለዎ ክልቲኡ ሰማያዊ ስጋ ማለት ኩሉ ሰብ ዝደሓነ ማለት ኣይኮነን ብጎይታ ዝኾነ ሰብ ማለት ኣይኮነን ዋላ ኣብቲ ናይ ጸልማት መንግስቲ እንድሕር ኣለኻ በቲ ጸልማት መንግስቲ ኣብ ጸልማት ስለ ዘለኻ እቲ መንፈስካን ነፍስኻን ኣብቲ ናይ ጸልማት መንግስቲ ኣለኻ ማለት እዩ እስቲል ግን መንፈስ ኣለካ ባኻ ግን ብናይ ጸልማት መንግስቲ ኢኻ ተታሒዝካ ዘለኻ ማለት እዩ ስለዚ ሰብ ክበሃል ከሎ ሰማያዊ ስጋ ኣለዎ ምድራዊ ስጋ ኣለዎ ከከም ስጉ ኻኒ ክብረቱኻ ብውልክዕ እዩ መጽሓፍ ቅዱስ ዝብለና ስለዚ ከምዚ ደኣ ካብ ኮና ከመይልና ንዋጋእ ተልና እቲ ምሳና ኮይኑ ዝዋጋእ ንሕና እንታይና ተልና እግዚአብሔር እንታይ እዩ ተልና እግዚአብሔር መንፈስ እዩ እግዚአብሔር መንፈስ እዩ ዝብለና ኣብ ወንጌል ዮሐንስ ምዕራፍ 4 ቁጥር 24 እግዚአብሔር እንታይ ዝብለና መንፈስ እዩ ዝብለና ኦሪት ዘፍጥረት ምዕራፍ 1 ቁጥር 26 ክሳብ 28 ተንቢምና እግዚአብሔር ብናቱ ምስልን ብናቱ መልክዕን ፈጢሩና ክብለና ከሎ እንታይ ማለት እዩ እግዚአብሔር ስጋ ይኮነን መንፈስ ስለዝኾነ ናይ እግዚአብሔር መንፈስ ኣለና ማለት እዩ ምስ እግዚአብሔር ንሕና ሓደ ብመልክዕ ሓደ ንኾነሉ በቶም ብነፍስን ብስጋን ብነፍስን ብመንፈስን ኢና እግዚአብሔር ኣብ ኦሪት ዘፍጥረት ምዕራፍ 2 ቁጥር 7 ኡፍ ይሉልና ትንፋሱ ዝሃበና ንሰብ ጥራሕ ትንፋሱ ይሂብ
ስለዚህ ንሕና ናይ እግዚአብሔር ትንፋስ ሒዝና ኣለና ማለት እዩ ብኡልክዕ ኸኣኒ እቲ ናይ ሰይጣን እቲ ናይ ጸልማት መንግስቲ ኸኣኒ ንዓናኻ ኣታክ ዝገብረና ኣብቲ ስጋና ዘይኮነ ኣብ ነፍስናን ኣብ መንፈስናን ኣታክ ዝገብረና ኣብ ነፍስና እዩ ኣታክ ዝገብረና ኣብ ነፍስና ብዝኾነ ነገር እዩ ኣብ ስጋና ዝርአ እቲ ናይ ሰይጣን መንግስቲ ኸኣ ጸልማት መንግስቲ ኸኣ መንፈስ እዩ መንፈስ ስለ ዝኾነ ብዓይንና ስለ ዘይንሪኦ ነቲ ነፍስና ነታ ብዓይንና ዘይንሪኣ ነፍስና ንዓ እዩ ኣታክ ዝገብር ንዓ ኣታክ ምስ ገበረ ንዓ ምስ ሃረመ ንዓ ምስ ተንከፈ ንሕና ኸኣ ኣብዚ ስጋና ኸኣ ይርአ ማለት እዩ ብኸምኡ ጸሎት ክጽሊ ከለኻ ሕጂ ጎይታና ኢየሱስ ክርስቶስ ክጽሊ ከሎ ፊዚካሊ ሰርጀሪ ገብሮም ይስግኦ ነቲ ኣብ መንፈሶም ዘሎ ነቲ ኣብ ነፍሶም ዘሎ ቃል ኣውፅዩ ንዑ እዩ ዝፍውሶ ነቲ ቃል ምስ ፈወሶ ኣብቲ ሰብ ኣብቲ ስጉኡ ይርአ ማለት እዩ ዕውር ዝነበረ ይዕንቱ ይኽፈት ሕሙም ዝነበረ ይሓዊ ማለት እዩ ስለዚ ወዲ ሰብ ኣብ ክልተ ዝተኸፈለ ነገር ከም ዘለዎ ሰማያዊ ስጋን ምድራዊ ስጋን ዝበሃል ከም ዘለዎ ነዚ እንድሕር ተፈሊጡና ነዚ እንድሕር ተረዲእናያ እዛ ሓሳብ እዚኣ እንድሕር ተረዲኣትና ብድሕሪኡ ንኽንዋጋእ ብጣዕሚ ቀሊል እዩ ነዚ ንኽርዳእካ ኸኣ ብምንታይ ዝርዳእና እንድሕር ኢልና መንፈሳዊ ምግላፅ ኣድልየካ እንድሕር መንፈሳዊ ምግላፅ ዘይብልካ ብመንፈስ እንድሕር ተረዲእኻዮ ክርዳእካ ይክእልን እዩ ስለዚ ሐዋርያ ጳውሎስ ኣብ ቀዳማይ ቆሮንቶስ ምዕራፍ 2 ቁጥሪ 14 እንታይ ዝብል እቲ ናይ እግዚአብሔር እቲ ናይ መንፈስ ዝኾነ ክርድእዎ ኣይክእሉን እዮም ዝብል እቲ ስጋዊ ሰብ ነቲ ኣብ መንፈስ ዘሎ ወይ እቲ ናይ ኣምላኽ ዝኾነ መንፈሳዊ ዝኾነ ነገር ክርድኦ ኣይክእልን እዩ ዝብለና መንፈሳዊ ስለ ዝኾነ ብመንፈስ ጥራሕ ዝምርመር እዩ ዝብለና ስለዚ ብስጋኻ ንማንም ሰብ እዚ ነገር ዛሪብካዮ ክርድኦ ይክእልን እዩ ንሳይንስ ኬትካ ዛርቦ ሰብ ስጋ ጥራሕ ዘሎ ወይ ሳይንስ ዝብለካ መንፈስ ዝበሃል ነገር የለን ነፍስ ዝበሃል ነገር ዝበሃkom ዝበሃል ነገር የለን ሳይንስ ዝብለካ ምክንያቱ እቲ ስጋ ዝለበሰ ሰብ እቲ ስጋዊ ዝኾነ ሰብ ንኹሉ ነገር ብስጋ ጥራሕ እዩ ዝሪኦ ብስጋ እንድሕር ሪኢኻዮ ኸኣ ተሳዒርካ ማለት ኢኻ ምክንያቱ መዋጊእኻ ይፈለጥካ ብስጋ ክትዋግኦ ትኽእልኒ ኢኻ ኣብ ካልኣይ ቆሮንቶስ ምዕራፍ 10 ኣብ ቁጥሪ 3-5 እንድሕር ኣንቢብናዮ ብስጋ ደኣ ንመላለስ ንኹን ደኣ እምበር ከም ስጋ ወይ ብስጋ ግን ኣይንዋጋእን ኢና ይብለና ክርስትና ብስጋ ንዋግኦ ነገር ኣይኮነን ብመንፈስ ኢና ንዋግኦ መንፈስና ቁሩብ ድዩ ናይ እግዚአብሔር መንግስትን ናይ ሰይጣን መንግስትን ዝበሃሉ ለው ብድሕሪኦም ክመጾም እዞም ክልተ መንግስታት ንዓና ነዛ ነፍስና እዮም ዘልይዋ ነፍሲ ትበሃል ኣላትና ሰይጣን ነዛ ነፍሲ ሒዝዋ ናብ ገሃነም ሒዙና ከይዲ ዘሊ ናይ እግዚአብሔር መንግስቲ ኸኣ ካብዚ ጸልማት መንግስቲ ኣውፂኻ ናብ ብርሃን መንግስቲ ክወስደና ይደሊ ማለት እዩ ስለዚ እዚ ሓሳብ እዚኣ እንድሕር ተረዲኣትና ነቲ ዝመጽእ ብድሕሪ ሕጂ ንዋግኦ ውግእ ክንዋጋእ ንኽእል ኢና ማለት እዩ ስለዚ ሰብ ክልተ ዓይነት ሰብ ከም ዘሎ ሰብ ኮይኑ ክልተ ነገር ከም ዝኾነ ስጋ በይኑ ኣለዎ መንፈስን ነፍስን ዝበሃል ከም ዘለዎ ስጋ ምድራዊ ይበሃል ምድራዊ ሰብ ይገብሮ መንፈስን ነፍስን መንፈስን ከኣኒ ሰማያዊ ሰብ ይገብሮ ማለት እዩ ከምቲ ኣብ ቀዳማይ ቆሮንቶስ ምዕራፍ 15 ቁጥሪ 4 ዘሎ ቃል ማለት እዩ እዚ ክርዳእካ ከምቲ ዝበልክዎ መንፈሳዊ ነገር እግዚአብሔር ተገሊጹልካ ክርዳእና ይክእልኒ ስለዚ ንሕና ነዚ ክልተ ነገር ክንቅበሎ ኣለና እቲ ስጋዊ ዝኾነ ሰብ ነቲ ናይ ኣምላኽ ነገር ኣይቅበሎን እዩ ዝብለና ነዚ መንፈሳዊ ዝኾነ ነገር ኣይቅበሎን እዩ ዝብለና ንሕና ግን ክርስቲያናት ኢና ናይ ክርስቶስ ኢና ብክርስቶስ ዳሕና ሰባት ስለ ዝኾንና ነዚ ሓሳብ እዚ ክንቅበሎ ኣለና እዩ ናይ እግዚአብሔር ቃል ዝብለና ቀዳማይ ቆሮንቶስ ምዕራፍ 2 ቁጥሪ 14 እቲ ስጋዊ ዝኾነ ሰብ ግን ክርድኦ ይክእልኒ ብስጋና ሕጂ ብዛዕባ መንፈስ ክትዛረብ እንዳር ሓሲብካ ዋ ኣይርዳእካን እዩ ክርዳእካ ይክእልኒ እግዚአብሔር ተዘያብርሂልካ ክርዳእካ ይክእልኒ ነፍስን መንፈስን እንታይ ምዃነ እንተዘይተረዲእካ ክርስትና ንባዕሉ ክርዳእካ ይክእልኒ ስለዚ ብዛዕባ እዚ ኣብ ካልኣይ ነገስት ምዕራፍ 6 ዝሓለፈ ኣንቢበዮ ነይረ ቁሩብ ካብ ቁጥሪ 15 ክሳብ 17 ብዛዕባ እስራኤላውያን ምስ ሶርያ ክዋግኡ ከለዉ ኣብቲ ሰዓት እቲ ኤልሳ እቲ ነቢ ነቲ ናይ እስራኤል ንጉስ ዝኾነ ዓይነት ዞም ሶርያውያን ኣኼባ ዝገበርዎ ይነግሮም ነይሩ እስራኤላውያን ከዓ ይስዕሩ ነይሮም ነቢ ስለ ዝነበሮም ኣብ ሰዓት እቲ ዳሕራይ ግን ሓደ መዓልቲ
نمنتايم كما يجرم دوم إسرائيلاويان استزاربنايو يفولت الله ويلوت ناي سوريا نقص نتوم أخيوات تزاريبو كاباقاتكم مستير زد تحلال فولهم سبا الله يلو مس حسبه شو حدا سبتسين تايلوه نو وسيكونا نبي اللغم أو وستنا نحنا بتقفلنا تزاربنا يقولوا نسرائيلاويان زنوغرو نسخة نبي إلسا يبال شعتو نقص انتايلو مو عبين رخبو نعوق نحزو لنا نقتلو لنا إلهم أبدوتان زبال بوتا قيدو مالتي ندوتان نتاختما خبيبو ما مس إلسا زنبرا جهازي نيرو الجهازي ناتو حجازي نيرو تجوز تبلا ترى وتدرات خبيبو مم ناي سيرياري وم فريحو مالتي اوي تخبيمنا عندنا دا قتلونا يميلو مس فرحه نيلسا انتايلو نيلسا خيدو تخبيمنا هنا مس ولو إلسا برد يلو تسيو ترايس كابتوم نايتوم سيرياوان وتدرات زبزحو ملاختتاتن ناي اغزابير حلوتن بدحريهم كيبومم ريو مالتي إلسا هجي جهازي منفساوي عينتو كفوت ايكونم إلسا قال ناي اغزابير نبي سلازغونه يعينتو منفساوي عينتو كفوت ينيرو سلازي إلسا منو ما يتربشن جهازي قال قتلنا يميلو اوريدي فتفت يلو فريحو يزولو حاجه ابكلتيهم تايفل اللي يالو مالتي اتي منفساوي عينتو سلاستخفته قسين يزولو مناتو بدحريهم زولو ريو مالو ازخه قد يلو نمنتاي ناكلتيهم كنتاتكو حادي اذا حركن منفساوي عينتو سلايتخفته شجرت راح يتصبي زولو موت راح يتصبي زولو سلازي اب كريستنا عالم ابز مدرزي بيت كريستيان لومي لكع كمتا دوتان كتمايا ابتا دوتان كتما ات مبزحته سب انتاي نيرو اندحريلنا يعينتو عوري منفساوي عينتو عوري نيرو إلسات راحيو منفساوي يعينتو كفوت زنابره اب بيت كريستيان كالومي بيت كريستيان كالك كم دوتان كمتا دوتان تبهال كتمايا مغنياتو كل سبع انتو خفوتي مالتها يكون قالي سب بيت كريستيان ناي كريستوس صعبتي زبهالو بيت كريستيان زخودو سيطان زبهال يلن زولو سبات هالو سيطان تسعيريو بقى ولا حانت سيطان زبهال ابزي يلن سيطان اندحر يلن إلنا ابزي مدرزي كفاءات نقر يلن مالتينا نزارب زلنا ግን بعينو مريو وكوي انقالاي زبال كم زولو يفولطيوم كل ነገር ግን عينتهم ግን لك كمتا ابدوتان زولو ختما زنوبرو حزبي كماتوم ስለዚህ كم ክርስቲያን ካ ሰለስተ አይነት ክርስቲያናት አሉ አብዚ ምድሪ ሓደ كم ኤልሳ አይነት ክርስቲያናት አሉ መንፈሳዊ عينتو ዝተኸፈተሰ ክርስቲያን አሉ ናይ ሰይጣን ስራሕ ዝፈልጥ መንፈሳዊ ውግእ ዝርድኦ ገሊው كم ገሃዚ ዝኾነ ክርስቲያን አሉ እዚ ገሃዚ ዝኾነ ሰብ ክርስቲያን እንታይ ዝገብር አትሊስት ቅድመ ሕጂ ዘይፈልጦ ዝነበረ ምስተማህረ ወይ ምስጸለየ ንእግዚአብሔር ምስሓተተ ወይ ድማ ሓደ ነቢ يعينتو مسكفتلو خمت جهازي كمت إلسان جهازي زخفتلو ناب እግዚአብሔር متصليه منفساوي انت كفتلي مسبله እግዚአብሔር يعينتو يخفتلو سالسايكا كمتم دك دوتان زبحالو حزب خاز خونلو ولا كريستيان كوينو ولا بيت كريستيان ملالس منفساوي وግ يلن شيطان زبحال يلن شيطان تسعيريو كل ነገር ولا حنت ነገር زبحال يلن زبلك خالو ማለት ስለዚህ نحنا كمنينا كميل سادينا منفساوي عينتنا خفودي ويم كم جهازي دينا اتليست كم جهازي بخان صبو نغري تماهيركا እግዚአብሔር መንፈሳዊ عينتካ ይخفتልካ ሞት ጸላይኻ ካትፈልጥ ማለት እዩ ወይ ድማ ከምቶም ደቅቶ ዶታኒና ንኾን ዘለና ማለት እዩ መብዛሕታ ኣብ ቤተክርስቲያን ዘሎ ሰብ ቤተክርስቲያን ሕጂ ከም ዶታንያ መንፈሳዊ ውግእ ሰብ ብዙሕ ሰብ አይፈልጥኒ ውግእ ዝበሃል ነገር የለን ይዝብለካ ስለዚህ ክንዓጥቕ ከም ዘለና ክንዋጋዕ ከም ዘለና اذا عينت وجه ازي እግዚአብሔር نحنا نواغو وجه ግን ንእግዚአብሔር حزنا نواغو وجه ከም ዝኾነ እዩ ናይ እግዚአብሔር ቃል ዝነግረና ሕጂ ብዛዕባ مسمن يواغع ዝባሃላ ብዛዕባ ክልተ መንግስት የን ዝዋጋዕ ብዛዕባ መንግስት ክዛረብ ይሕጅኻ ክልተ መንግስት አይኖት የንድሕሪልና በመጀመሪያ ብዛዕባ ውግእ ተዛሪበ ክልተ ዓይነት ውግእ ከም ዘሎ መንፈሳዊ ውግእ ዝባሃል ከም ዘሎ ስጋዊ ዝባሃል ውግእ ከም ዘሎ እዚ ውግእ ዝመንም ዘካይዶ ሆቴልና መናፍስተ ዓለምን ሰባትን ሰብ ይዘካይዶ ነቲ ምድራዊ ሰብ ካይዶ ነቲ አመንፈስካ ሰብ ይዘካይዶ ክብጾሎት ይኻ ትገብሮት ውግእ ማለት እዩ ዳሕራይ ሰብ እንታዩ ኢልና
سب أب كلتا خمزة خفل سجاو زبال سب كم زلو منفساو زبال سب كم زلنا منفساو زبال سجا خم زلنا مدراو زبال سجا خم زلنا كمتي أنا إجزابير سنقرنا مالتي حجي خاب زعما منقستي كنبل كلنا كابينا منقستينا كلتا منقست زبالالو حدا ناي تلمات منقست زبالي حدا ناي برهان منقستيو حدا ناي إجزابير منقستي بال حدا ناي سيطان منقستي بال مسبالينا نواقع تيلنا مستناي تلمات منقستينا نواقع مغنياتو نايتي نايت المات منغستي كم زلو نفلتينا توم ناي اغزابير زخونو يبلي توم ناي اغزابير زخونو نتي نايت المات منغستي وي دما اتصلمات شيطان نعالم غزيوا خم زلو يفلطو يوم يبلنا اب قدما يوحنس معرف 5 قطر 19 እንታይ ይብለና እቶም ናይ ክርስቶስ ዝኾኑ ይዝብለና ስለዚ ናይ ክርስቶስ ተኾንካ ብክርስቶስ ዳሕንካ ተኾንካ إذا عالم زيا إذا مدر زيا بنايت علمات منجستي تتحيزا وي بسيطان تتحيزا خمزلا يفلطو يوم يبلك بوزو حساب يفلط يبلك ايو ግን بوزو حساب كاي يفلطني ስለዚህ እዚህ ንባዕሉ አፍልጦ ዝበካት ናይ እግዚአብሔር መንፈስ እዩ ስለዚህ ብዛዕባ እዘን ክልተ መንግስታት እንታይ ንፈልጥልና ክልተ መንግስታት ከም ዘለዋ ጎይታና ኢየሱስ ክርስቶስ ንመጀመሪያ ግዜ ንሚኒስትሪ ምስ ወፀ أو وانجيل ماتيوس معرف 4 كاب قطر 8 قطر 9 دحرام بيبنايو اتي سيطان حدا منغست حيزو ماتيو غوتانا يسوع كريستوس نمنغست املاك حيزوا نمجمرا غزي نام مدرز وصلات غزي يانيرا كلته منغستات يمتفاطيطن مالتي اتي نايز مدري ناي صلمات غزا زخونه سيطان غن انتايلو غوتانا يسوع كريستوس ابلا علي ابريخ بوتا اوصو يزبلنا سيطان كل غزي ابريخ بوتا يزوصكا كمزوم درفتي ساعتي هجي كل غزي ابلاع البوتا زوصم تحرايكا يقتلوا مالتي كوم جيري زقتلك مجمرا بريخ بوتا يوصاكا كمتن غويتانا يسوع كريستوس شو يريكا علامات كل المنغستات هاري هو يزبلنا سلازي كل المنغستات ابتحتيو مخانن ايو مصحف قدس نكرنا ناي املاح مخاننا يبل كم تقدما بيتروس معرف قدما يوحنس معرف 15 ناي املاح مخاننا دمتانا نحن نفلت ناي املاح مخاننا إذا علم زيا بسيطان تتحيزا خمزلا بسألمات تتحيزا خمزلا نفلت إنا يزبلن إذا تفلت ناي أملاخ زخونة سبت راحي ناي أملاخ زي كونة سبت حجي سيطان قالوا لك تعليلك يوم وانتهي تزارب على حيمك لها يوم زبلغا سلازي إذا مدرزيا بناي سيطان منقص تحست مخانا يمسحب قدس نقرنا سلازي تسألائنا خمفلت خمزلنا نتسألائنا خنواقو خمزلنا أيوز نقرنا اتوق تعنت وقي اندحريلنا بوزح قزين تايب بحال مالتاي دايمنشنال زبال وقع له مالتاي دايمنشنال مالت حدا عنت وقع له هيكونن لك مدراو وقع حجي مثالي تفلالي عنت وقي خاتواغو ببوليتيكات واغو وتادرنات قاموت زواغو وقع له اب ساعات زي سايبر وور زبال له سايبر وور مالت بتكنولوجي حانت هاجر فيروس اندال اخت سايبر وور يبال سو بايولوجيكال ويبنز يبال له ببايولوجيكال ويبن غيركا نحنت هاجر حمام تدرب يلا تهاجر ابزولو حزب كل سبي حمم يموت بزتفلالي عنت وقي خاتواغو كومو لك خاني اذا اي كريستيانا وقي خاني مالتاي دايمنشنالي كمي مالتيو اب سلسته يمقل بمجمريا حدا اماني مس عالم يواغا اب وانجيل ماتيوس معرف 15 كاب 18 دحر نيوان بيبنايا انتايز بلنا كم تعلم صلاتني نعكم كا خصلاكم يا يزبلك سلاذ حدا اماني مس عالمي زصلا مناتو اب عالمي خانيركا اذا عالم زيا ايتغتفكانيا سلاذ صلاخايا تا عالم تصلاك يا بالا اتم قدم عرقتخا مسخا سعسعو زستيو خالي زنجر زغبرو زنبره مستفلخ نافت برهان منغست مسكتكا نساتهم صلاتخا يم زخونو قال حنت نغير ايغبركا يم حدا حوي يعرقتو اسلام عرقت نيرمو توهادو زخونو يعرقت نيرمو كنيشا زخونو عرقت نيرمو كاثوليك زخونو عرقت نيرمو استفلاليو كلهم بحساب كوينوم ستيو زاراغو نيرم مالتي مجرشا ግን منفساو ነገር مستردو انا ناي كريستوس صعاب خخوني مسبله اسلام ዝነበረ ሰላም ባል ከሊዎ እቲ ኦርቶዶክስ ባለ ጴንጤ ኮይኑ ለخصርፎ ጀሚሩ እቲ ካቶሊክ ዝነበረ خصርፎ ጀሚሩ እቲ خاوخم وخات حرخ በቃ ኩሉ እንታይ ኮይኑ ማለት እዩ ክጽርፎ ጀሚሩ ነሰብ ዝ ማለት እዩ ቀደም ግን በሃይማኖት አይራኸቡን የሚነረው በሐሳብ ለምሰት ይዝበልዑ ሰት ይነረው
ስለምንታይ ናይ ክርስቶስ ሰዓብ ኮይኑ ንበይኑ ምስዓበ ግን በሃይማኖት መጽየሞ ማለት እዩ ቀደም ግን አይራኸቡን እዮም ነይሮም በሃይማኖት አይዓሉን እዮም ነይሮም በሃይማኖት አይኮሉን ዕርክነቶም ነይሩ ስለዚ እቲ ናይ መጀመርያ ናይ ሰይጣን ውግእ እንታይ ሰደልካ ሰይጣን ተልካ በዝማትካ በቦኻ በዴኻ በሕዋትካ ገይሩ ዝዋገእካ በዕሩኽትኻ ገይሩ ዝዋገእካ አባቶም ይሰርሕ መጀመርያ ስለዚ ሓደ አማኒ ምስ ዓለም ይባአስ ማለት እዩ ንኻልእ አምላኽ ዝምለኽ ኣብዛ ዓለም ንመሐመድ ክስዕቦ ትኽእል ኢኻ ንቡዳ ክስዕቦ ትኽእል ኢኻ ኣብና አረጋዊልካ ክስዕብ ትኽእል ኢኻ ኣብነ ሚካኤል ኢልካ ክስዕብ ትኽእል ኢኻ ኩሉ ዝታትግበሮ ማንም ሰብ ዝቃወመካ የለን ኢየሱስ ክርስቶስ ክስዕብ ኢኻ ክትብል ከለኻ ግን ኩሉ ዓለም ይስሳእካ ንምንታይ ምክንያቱ መንፈሳዊ ውግእ ስለ ዝኾነ እቲ ናይ ሰይጣን መንግስቲ ስም ናይ ኢየሱስ ክርስቶስ ጥራሕ ይጸልእ ስም ናይ ኢየሱስ ክርስቶስ ካብ ኩሉ ሓጢያትኩም ከንጻሐኩም ስለ ዝበለና እሱ ጥራሕ ዘንጻሐና ናይ ካልእ ሰብ ሽም ዘንጻሐና ኣይኮነን ስለዚ ስም ናይ ክርስቶስ ካብ ኩሉ ዝዓበየ እዩ ዝብለና መጽሓፍ ቅዱስ ንሕናኻ ብኸምኢና ናይ ክርስቶስ ዝኾንና ማለት እዩ ስለዚ እቲ ካልእ ውግእ ኣብ ምንታይ እዩ እንድሕሪልና ኣብ መንጎ ነፍስን ኣብ መንጎ ስጋን ኣብ መንጎ መንፈስን ዝግበር ውግእ ኣሎ ኣብ ገላትያ ምዕራፍ 5 ካብ ቁጥሪ 16 ጀሚርና ክሳብ 27 ዘሎ እንድሕር አንቢብናዮ ብዛዕባ እዚ ይምህረና እዛ አንቶበይ ዝነገርኩኩም ሰብ እንታይ ለኩም ምድራዊ ስጋ ኣለዎ ሰማያዊ ስጋ ኣለዎ ዝበልኩዋ ኣብዛ ሰማያዊ ስጋ መንፈስ ኣሎ ነፍስ ኣሎ ኣብዛ ምድራዊ ስጋ ታስጋ ትበሃላላ እዛ ስጋ እዚ ኣብ ዓለም ዝነበረት ና ዓለም በዓይና ትሪያ ስለ ዝኾነት ናይ ዓለም ነገር ዝምነይ ጥራሕ እዩ ስለዚ እዚ መንፈስን እዚ ስጋን ኩሉ ግዜም ዝባኣሱ ኩሉ ግዜም ዝባኣሱ ኩሉ ግዜ ውግእኻ ምስ መንፈስን ምስ ስጋን እዩ እቲ ናይ ጸልማት መንግስቲ ኣብዛ ስጋኻ ጥራሕ ፎከስ ክትገብር እዩ ዝደልየካ እቲ ናይ ብርሃን መንግስቲ ኸኣኒ ኣብ መንፈስካ ብዙሕ ከተተኩር ደልየና ንዓና ዳስ ዋይና ክንጾውም ዝግባአና ናይ ስጋና ኻ እንታይ ይብለካ ብላዕ ይብለካ መንፈስና ኩሉ ግዜ ኣይትብላዕ እዩ ዝብለካ ስጋና ኻ እንታይ ይብለካ ብላዕ ይብለካ ስለዚ ክልቲኦም ኩሉ ግዜ ይባኣሱ ማለት እዩ እቲ ሳልሳይ ከዓ ሱፐር ናቹራል ዝኾነ ኮንፍሊክት ኣብ ክስታይ ባእሲ ዝግበር እንታይ እዩ ተይልና it's a supernatural ኣይትሪዮን ኢኻ ውግእና ምስ ደምን ስጋን ኣይኮነን ይብል እንታይ ዳ ምስ ሕልቅነት ናይ ጸልማት እዩ ዝብለና ምስ ገዛእቲ ናይ ዓለም እዩ ዝብለና ምስ ሓይልታት እዩ ዝብለና ስለዚ ንሕና ዘይንሪኦም ነዚ ዓለም ዝገዝእዋ ኣለዉ ሰባት ማለት እዩ ናይ ሰይጣን መንግስት ወኪሎም ኣብዚ ምድሪ ዝንቀሳቀሱ ኣለዉ ካውኻ መናፍስት ኣለዉ ብዓይንና ዘይንሪኦም እዩ ዝብለና ማለት እዩ ኣብ ኤፌሶን ምዕራፍ 6 ካብ ቁጥሪ 10 ጀሚርና ክሳብ መጨረሻ ንሕራም ቢብናዮ ኤፌሶን ብዛዕባ እንታይ ብስጋን ደምን ከም ዘይንዋጋእ እንደገና ኻ ውግእና ከመይልና ክንዋጋእ ከም ዘለና እንታይ ዓይነት ኣጽዋር ክንሽከም ከም ዘለና ይምህረና ማለት እዩ ስለዚ ናሎም ማዓንቲ ትምህርትና ጸላእ ዝበሃል ከም ዘለና ፈሊጥና ማንነትና ፈሊጥና ንመንግስቲ ኣምላኽ ወኪልና መንግስቲ ኣምላኽ መጸዋዕታ ገይሩልና ኣለሎም ማዓንቲ ካብ ሕጂ ንንዮ ከመይልና ንዓጥቕ ከመይልና ኣብ ቤተ ክርስቲያን ከይድና ንምዝገብ ዘይኮነ ናይ ቤተ ክርስቲያን ኣባል ንኸውን ዘይኮነ ሎም ማዓንቲ ከመይ ገርና ንውስን ኣነ ናይ ክርስቶስ ወታደር ንክርስቶስ ክዋጋኤ ክመውት ተለኒ ኸማን ክመውት ዝብል ዓይነት ውሳኔ ንውስን ኣብ ነፍስና ነዚ ክንገብር ተኾይና ዋላ ሓንቲ ነገር ንገብሮ ነገር የብልና ነፍስና ኣዳሊና ንመንፈስና ዝኸውን ነገር ኢና ንገብር ማለት እዩ ንመንፈስና ብተኸታታሊ ክምህሮየ ክንምህሪና ተኸታታሊ ከመይ ገርና ክንዋጋእ ከም ዘለና እንታይ ዓይነት ዕጥቂ ክንዓጥቕ ከም ዘለና እንታይ ክንገብር ኣለና ኣብዚ ክንገብር ከለና ክንጾውም ከም ዘለና ጾም ብጣዕሚ ንመንፈስና ዘዕብየና ክንጾውም ከም ዘለና ክንጽሊ ከም ዘለና ናይ ጸሎት ህይወትና ክቅየር ከም ዘለዎ ሓደ ሓዊ ዛረብ ነይሩስ ኣነ ብጣዕሚ ጽሊ ኢሉ ክዛረብ ሰሚዐዮሞ ንመዓልቲ 3 ግዜ ጽሊ ኢሉስ ሙጽቦ እምበር ምስ በሎ ኣነ 3 ግዜ ወላ ስራሕ ተለኹ ኩሉ ግዜ ዝጽሊ ኢሉ ማለት እዩ ክጽሊ ከሎ ሽዑ ንጎ እንታይ ዝገብር ኢሉ ንጎ ትስም ምስ በልኩ ካብ ዓራተይ ብርድ ኢለ ኣብ ሰማይ ትነብር ኣቦና ስምካ ይቀደስ ኢለ ይጽልያ ኢሉ ታሕራይ ካፋቱስ ካብ ስራሕ ከሎ ኸኣነ ኣብ ሰማይ ትነብር ኣቦና ስምካ ይቀደስ ኢለ ኦፊስ ከለኹ ጽልያ ኢሉ
مشات كدقس كله خاب سماي تنبر ابونا يصلم ثلاثه غزي بقى معلت تصلي يزارب نيرو مالتي ስለዚህ ኣብ ሰማይ ትነብር ኣቦና ጥራሕ እንዳጸለኻ ንሰይጣን ክትዋጎ ይትኽእልና ጸሎት ጎይታና ኢየሱስ ክርስቶስ ንግሆ ለይቲ ተስዩ ይጽል ነይሩ ጸልዩ ክንደይ ሰዓታት ጸልዩ ዝመጽእ ነይሩ እንድሕር ኣብ ሰማይ ትነብር ኣቦና ጥራሕ ጸልይ ነይሩ ጎይታና ኢየሱስ ክርስቶስ ኣብ ሰማይ ትነብር ኣቦና 30 ሰከንድ ካብ 30 ሰከንድ እንታሕቲ ትወስድ ጸሎት እያ እንታይ ዳጽል ነይሩ ማለት እዩ ስለዚህ ጸሎት ንባዕሉ እንታይ እዩ ከመልና ኢና ክንጽልይ ዘለና ናይ ልመና ጸሎት ኣሎ ናይ ውግእ ጸሎት ኣሎ እቲ ናይ ልመና ጸሎት ከመይና ናንጽልዮ ናይ ውግእ ጸሎት ከመይና ናንጽልዮ ስለዚህ እዚ ንባዕሉ ኣብ ዝመጽእ ዘሎ ክንመሃሩ ኢና ማለት ኢና ከምኡ እንዳገበርና ንሕና ከመይልና መዋጊ ከም ንዋጋ ከመይና ስዒርና ኣብዚ ምድሪ እዚ ዕውታት ኮይና ንነብር ብዛዕባ ኣብ ዝቕጽል ትምህርቲ ከዳልየ ሕጂ እግዚአብሔር ባረኩም ስለ ሰማዕኹም ማለት እዩ ኣብ ዝመጽእ ክሳብ ንራኸብ ሰላም ቅነ እግዚአብሔር ባረኩም ሓልኩም እግዚአብሔር ገጹ ይብርሃልኩም ጸጉ ድማ ይሃብኩም እግዚአብሔር ገጹ ይምለሰልኩም ሰላሙ ድማ ይሃብኩም بسم እግዚአብሔር አብን ወልድን መንፈስ ቅዱስም ተባረኩም ኩኑ ቤትኩም ንብረትኩም ሓዳርኩም ኩሉ ህይወትኩም ጥዕናኩም ተባረኸ ይኩን በኢየሱስ ክርስቶስ ስም ተባረኹ አሜን ከመይቀኒኹም እንደገና ተመሊሰ መጽየኩም ኣለኹ እታ ናይሎማ ርእስተይ ብዛዕባ ትፈልጡ ዶ ትብል ፕሮግራም ትፈልጡ ዶ ካብ ትብል ብዛዕባ ኣብዛ ዓለም ሕጂ ዝኸውን ዘሎ ትፈልጡ ዶ ዓለም ናበይ ገጻት ከይት ከም ዘላ ትፈልጡ ዶ ይኽብለኩም ኣብዛ ዓለም እዚ ኣብ ሰዓት እዚ ሰብ ኮሮና ቫይረስ ተባሂሉ ኣብ ጎዙ ተዓጽዩ ኣብ ዘለውሉ ሰዓት እቲ ናይ ጸልማት መንግስቲ ኸኣኒ ብዙሕ ነገራት ይሰርሕ ኣሎ ሰብ ሕጂ ኩሉ ሓሳባቱ ብዛዕባ ክትባት ብዛዕባ ኮሮና ብዛዕባ ገለ ይዝሓስብ ዘሎ እቲ ናይ ጸልማት መንግስቲ ግን ብኡ ንኹሉ ሰብ ቢዚ ገይሩ ንሱ ግን ብዙሕ ነገራት ይሰርሕ ኣሎ ኣብዚ ምድሪ ማለት እዩ ትፈልጡ ዲኹም ዓለም ድሕሪ ቁርብ ዓመታት ዓለም ሓንቲ ዓለም ከም ትህልወና ሃገራት ኩለን ከም ዝሓብራ ብዛዕባ እዚ ቁርብ ክነግረኩም እየ ማለት እዩ ኣብ 2030 ዓመተ ምህረት ካብ ዝመጽእ 10 ዝመጽእ ዘሎ 10 ዓመት ኣብዚ ናይ ጸልማታዊ ዝኾነ ሓደ ኣጀንዳ ኣሎ ተሓደ ኣጀንዳ እንታይ ንምግባር እዩ ሓንቲ ዓለም ንኽትገብር ሓንቲ መንግስቲ ክህልወና ኩሉ ሰብ ኣብታ መንግስቲ ኣብታ ትሕትታ መንግስቲ ክነብር እዩ ተዓላማ ሕጂ እቲ ፕሮሰስ ሕጂ ተጀሚሩ ኦሬዲ ውሽጢ ይስራሓሉ ነይሩ እዩ ድሕሪ ቁርብ ግዜ እንታይ ሕጂ ካብ ሕጂ ንየው እንታይ ክንርኢ ክንጅምሪና ሃገራት ሓደ ዓይነት ገንዘብ ክጥቀማ ክጅምራየን ጎረቤት ሃገራት ዝነበራ ክተሓዋወሳ ክንርኢና ድሕሪ ቁርብ ግዜ ከዓ ተን ጎረቤት ሃገራት ክልተ ተሓዊሰን ጸንሐሞ ሳልሰይቲ ከዓ ትሕወሰን መሊሳ ራብዒይቲ ከዓ መሊሳ ትሕወሰን ዳሕራይ ከዓ እቲ ቦርደር ክፈት ማለት እዩ ከም እንዳገበርካ ከመይ ጌርካ ዓለም ኣብ ሓንቲ መንግስቲ ትኸውን ሽዑ ገንዘብ ኣይክህሉን እዩ ገንዘብና ሓደ ይኸውን እዚ ገንዘብ ሕጂ ንጥቀመሉ ዘለና ገንዘብ ፈጺምና ኣይክንሪኦን ኢና ኦሬዲ እንዳጠፈ እዩ ዝኸይድ ዘሎ ሕጂ ገንዘብ ማለት እዩ ኩሉ ነገር ኣብ ብኦንላይን ይኸውን ማለት እዩ ባንክ ኣካውንትና ገሌና ኩሉ ወይ ኣብ ቴሌፎንና ወይ ኣብ ኢድና ይኸውን ኣብዚ ምልክት ክግበረልና እዩ ቺፕስ ክልወናዮ ኣብ ኢድና ብኢድና ኢና ንኸፍል ብኢድና ኢና ደሞዝ ንቐበል ኩሉ ነገር ቁጽሪ ይኽወሃበና በቲ ቁጽሪ ጌርና ኸይና ቁሑት ክንገዝእ ኢና በቲ ቁሑት ጌርና ክንከፍል ኢና ማለት እዩ ስለዚ ዓለም ናው ገጽ ትኸይድ ዘላ እዚ ሕጂ ኮሮና ቫይረስ ዝበሃል እዚ ሕጂ ከምዚ ዓለም ትዕጾ ዘላ ዝበሃል ዘሎ ተኣጀንዳ ናብ ካልእ ነገር እዩ ጸልማታዊ ዝኾነ ኣጀንዳ እዩ ሰብ እንታይ ዝሓስብ ዘሎ ኮሮና ቫይረስ ምስ በቃ ቲ ክትባት ምስ ወሰድና ኣብታ ናይ ቀደም ንፈልጣ ዝነበርና ዓለም ንምለስ እዩ ዝመስሎ ዘሎ ኣይ ንምለስን ኢና ሕጂ እቲ ክትባት ወሲድካ ማስክ እንዳገበርካ ምንባር ንሱ ዝቕጽል እዩ ክሳብ መጨረሻ ህይወትና ካብ ሕጂ ንየው ወዲ ሰብ ኣብዚ ምድሪ ዝቕመጥ ከሎ ማስክ ከይገበረ ክነብር ኣይክእልኒ ወዲ ሰብ ኣብዚ ምድሪ ዝቕመጥ ከሎ ጥቃን ጠጠው ክብል ኣይክእልኒ ድሕሪ ቁርብ ግዜ ካብ ሕጂ ዮም ፕሮግራም ዝገብርዎ ዘለው ጥቃን ኮፍ ክትብል ኣይትኽእልኒ ኢኻ ጥቃን ክትቅመጥ ኣይትኽእልኒ ኢኻ ትፈልጡ ዲኹም
دحر قرب جزء ود سب مس ماشين حرار كجبر كندينا دحر قرب جزء ودي مس ودي سبيتي مس سبيتي مرعخ قبر كندينا بقليلو مالتي أبز مدرزي نورمال كخوني أنا أتو اتناي سيد أنسرح إزيو سلازم نعلومي تفولت أدوات بالكال زي كافلوكم زلخو انتايو المات كل جزء إكي كم مسرح تطوعي بلني سلازي حد نجارات كخون كله سئلنا بتلفزيون رينا طرح ايو تخكل كويو خمزي لهم كويوم انابلنا نتنساتهم زبلونا خنا امن علينا مالت ايكونه نحنا نا اغزابير قاينا نامن عالم بزي مغنيات ايتعصوتن هاجرات حبيرن تسميعكم ايتسمبلو انا خنغركم مالتي ازي اوريدي بعالم استوسنه وسانيو قس بقسنا وقتنا نقيد زلنا سلازي اغزابير باركم ابزي اودي لهو اذا حساب زيا بعلكم ريسيرش غيركم مور تمهارو وان وورلد غفرمنت زبحلالو وان وورلد ريليجن كله انا كلاتنا حدا هيمانوت كله انايو حدا ገንዘብ كله انايو حدا መንግስት كله انايو ዓለም ኮሚላ ክትሰርሕ ድሕሪ ቁርብ ዓመታት ማለት እዩ እቲ ፕሮሰስ ግን ኦሬዲ ተጀሚሩሎ ሕጂ ስለዚ ሃገራት ክሕወሳ ከልዋ ተሪኢኹም كستون هاجر تحويسن دع سميعهم አይተሰንብዱ ያቱ ጸልማታዊ ናይ ሰይጣን ስራሕ እዩ እንተኾነ ግን ንሕና ግን ክንጸልይ ዝግባአና ንጸሊ እግዚአብሔር አሎ ምሳና ካብቲ ኣብዚ ምድሪ ዘሎ ሓይሊ ታባና ዘሎ ሓይሊ ይብርትዕ ዝብልትና እግዚአብሔር ቃል ስለዚህ እግዚአብሔር ባረኩም ኣብቲ ዝመጽ ቪድዮ ክሳብ ንራኸብ ደሓንቀኒዩ ሰብስክራይብ ብምግባር ሼር ብምግባር ተሓባበሩ ካብኡ ዝተረፈ ኸዓኒ ኣብ ጸሎትኩም ሓግዙ إذا منفساوي وقت بحال مصحف بروجرام كاب جمر منفساوي وقت تعمبرتي عنا لهم اغزابير باركم ابصلتكم ذكروني ساب كلمات نراخب دحن كنيو تبارك